በመጀመሪያ ቤተሰቡን በመወከል እዚህ አብራችሁ ልታጽናኑ ለመጣችሁ ሁላችሁ ቴንኪዩ እናመሰግናለን ማለት እፈልጋለሁ። አይኖ ሀዘኑ ከባድ ነው። በሩቅም በቅርብም ላለን ሁላችን ከብዶና ድንገተኛ በመሆኑ ግን እግዚአብሔር ደግሞ የመጽናናት ሁሉ አምላክ ነውና ያጽናናል፣ የተሰበረን ልብ ይጠግናል፣
ያዘነን ደግሞ ኃይልንም ይሰጣል። ስለዚህ እግዚአብሔር እርሱን ታምነን ለዚህ ለወንድሜውም አገር ቤት ላሉ በአውሮፓ በአሜሪካም ላሉ ለሁሉም እግዚአብሔር መጽናናትን ይሰጣል። ሕጂ ሁልና ርኢና እቲ እግዚአብሔር ከዓ ናይ ምጽንናዕ ኩሉ ኣቦ ዝኾነ ንሱ ከጸናንዓናዩ ንዑ ንኣምኑ ኢና። እግዚአብሔር ይባረክ። ስለዚ ምስቲ ጊዜና ሁሉ ስለዝኸደ ቅልጥፍ ኢልና ሕጂ መጀመርያ ንእግዚአብሔር ክነመስግን ኢና ምስ ፓስተር ኣማን ድሕሪኡ ከዓ ቃል ኣምላኽ ምስ ፓስተር ሰለሞን ክንሰምዕ ኢና። ስለዚ ኩልና እግዚአብሔር ሓውና ንኣምላኹ ኣብ የማናዊ ተቐሚጡ ዘሎ በዚ ሰዓት እዚ ልክዕ ንዓና ብስጋ ብምፍላዩ ከቢድ እዩ፣ ከቢድ ሓዘን እዩ ዘለና፣ ግን ኣብ የማናይ ኣቦሎ እግዚአብሔር ይባረክ። ስለዚ ፓስተር ኣማን ከዕድሞ ንሱ ብመዝሙር ከገልግለና። እሺ ስም አምላክ ተመስገን ይሁን። በእርግጥ ሰብ ህይወት ክፍል ካሁሉ ሓዘን ክስምዓካ ክፍል ባህላዊ ይኹን እምበር ብዛዕባ ሞት ንሓስብ ከለና ኩሉ ግዜ ከዓ ናይ እግዚአብሔር ልኡላዊ ስልጣን ይሞት ማንም ሰብ ደው ከብሎ ኣይክእልን። ማንም ሰብ ተጋገፋሉ ርእቶ ክበሉ ዝኽእል ኣይኮነን። ልኡላዊ ስልጣን ናይ ኣምላኽ ስለዚ መጽሓፍ ቅዱስ ከምዚ ይብሎ በነገር ሁሉ ስም አምላክ ዝተመስገነ ይሁን። እቲ እግዚአብሔር ዝገበሮ ፍቃዱ ዘላለም ነገር ተመስገን ኢና ንሓልፎ። ስለዚ ክንዝምር ኢና። እግዚአብሔር ተስፋ ምግባር ሰናዩ ኩሉ ነገር አይቆምጥነት ከንቱ እዩ። እግዚአብሔር ግና ፈሪዩ እግዚአብሔር ግና በጸናዩ እግዚአብሔር ተስፋ ምግባር ሰናዩ ኩሉ ነገር አይቆምጥነት ከንቱ እዩ። እግዚአብሔር ግና ፈሪዩ እግዚአብሔር ግና ስለዚህ ብዙሕ እዋን ሰብ ክመውት ከሎ ክንበርክ ኮለና ክንሓዝን ኮለና ዋይዋይ ክንብል ኮለና ስለ ገዛ ምስናይ ናገበኪ ንዓና ዝስማዓና ዘሎ ስምዒትና ነንፀባረቕ ንናፍቆ ስለ ዘለና ንደልዮ ስለ ዘለና ምናልባት ዝወጠናይ ነገር ስለዘይተሰርሐ ዝሓሰብናይ ነገር ስለዘይኮነ እግዚአብሔር ግን ይሰርሑ ኣይጋደዩ። ስለዚህ ከምቶም ተስፋ ዘይብለው ኮይና ክንሓዝን ኣይግባአናን እዩ። بمنفس እግዚአብሔር ክንጸናና ንሙሉ እግዚአብሔር ከእግዚአብሔር ክንጸናና ይሁንሉ። ተባረኩ። ሰላም ለአኻትኩም ይሁን። ሰላም ለእናንተ ይሁን። እግዚአብሔር ይመስገን። የእግዚአብሔርን ቃል እንማራለን። ከዛም ወደ ቀርብ እንሄዳለን። እግዚአብሔር ቃል ከአንደኛ ተሰሎንቄ አነባለሁ። አንደኛ ተሰሎንቄ ምዕራፍ ዝሞቱ ቅድም ክትንሽር ድሕሪ ዝንሕና ብሂወት ፀኒሕና ዘለና ንምቕባል ጎይታና ኣብ ኣየር
مساراتهم حبيرنا بدبنا كن علينا كمنا حوار مسويتا كل برنا دجين بزن على زين على حدكم تسألنا زيادة مسكر كان في عبد الحال كان بوز سنحكو بزن على زين سينا على حدكم تسألنا إذا لنا زين سدرنا سد كبانا كفلنا كلو منما كان تسبيحنا مقرادتنا مسارحتنا اسمرا بحنسالنا أميرنا كم كفلنا كلو مفلايو يبيه مفلايو يحزب أيقونا المنسي أيقونا الحوغا أيقونا مسارحتها معايدها زيت فالقصرون كفلنا كان كلو حزنا قنا حدا نقرنا نسألنا قالوا 5 زبلنا مالت زعباتهم دقيسهم زلوا بكريستوس زموتوا ወይ بكريستوس ካብዛ ምድርዚያ ዝተፈለዩ ሰባት ዝደቀሱ እምበር ጥፉዋት ኣይኮኑም ሞይቶም ጠፊዮም ኣይኮኑም ዝተርፉ ደቂሶም እዮም ሓንቲ መዓልትላ ድምፂ እቲ ንጉስና ንሰምዓሉ ሓንቲ መዓልትላ ድምፂ መለኸት ዝንፋዓሉ ሓንቲ መዓልትላ ምዉታት ድቁሳት ኩሎም ድምፂ ሰሚዖም ናብ ዘለኣለም ሂወት ዝትንስዉ ስለዚ ንሕና ከምቶም ተስፋ ዘይብሎም ኣይኮንና ከምቶም ተስፋ ዘይብሎም ክንሓዝብ ኣይፈቱን ይብል ቃል ኣምላኽ ቤተሰብ ስለዝተፈለይካ ወይ ስድራ ዝተፈለይካ ፍርትንኩም ከይተሓዝኑ ኣይፈተልኩምኒ ኣይኮነ ዘለና ዘሎ ግን ተስፋ ዘለዎ ሰብሲ ሓዘኑ ከምቶም ተስፋ ዘይብሎም ክኸውን ፍቓድ ኣምላኽ ኣይኮነን ክንሓዝን ይከኣል እዩ ግን ከምቶም ተስፋ ዘይብሎም ከምቶም ጥፉኣት ንዘለኣለም ክንረኽቦም ዘይንኽእል ከምቲ ንዕኦም ንሓዝኑ ዓይነት ሓዘን ክንሓዝን ፍቓድ ኣምላኽ ኣይኮነን ፍቓድ ኣምላኽ ተስፋ ንዘለዎም ሰባት ተስፋ ደጊምና ንኽንራኸብ ተስፋ ዝተዋህበና ሰባት ደጊምና ከም ንራኸብ ዘኪርና በዘን ቃላት ዜን ክንጸናናዕ ናይ እግዚኣብሔር ቃል ይዛረብና እዩ ለዚ እግዚኣብሔር ይመስገን ንዓድሕና ጽባሕ ግን ንራኸብ ኢና ኢየሱስ ክምለስ እዩ ንሱ ክመጽእ ኸሎ ድማ እቶም ብጎይታ ዝደቀሱ መስሉ ከምፅኦም እዩ ብዝብል ቃል ተስፋ ክንጸናናዕ ይግባአና እዩ ስድራ ቤት እዚ ንዓና ኣብ ተስፋ እዩ ተስፌ ኣይሞተን ካባና ኣይተፈልዩ ሕጂ ተስፌ ምስቲ ዘፍቅሮን ዝፈትዎን ኣቡ ካባና ብዛሓይሽ ክብሪ ምስ ኢየሱስ ክርስቶስ ኣብ ዙፋን ኣሎ ምስቶም ቅዱሳን ምስ መላእኽቲ ተጸሚሩ ንኣምላኽ የመስግናል ወሽም ይገብራል ብዛዕባ እቲ ከይረኣና ንኣምኖ ክርስቶስ ካባና ዛሓይሽ ነገር ሕጂ ርእይዎ እዩ ዘመስል ዘሎ እናረኣየ ክብሪ ዝህብ ዘሎ ካባና ዛሓይሽ ፍልጠት ኣለዎ ከማን ይቕንኣሉ እዩ ምኻኑ የቕኒ እዩ መሰጉ ምዃኑ የቕኒ እዩ ካባና ምፍላይ ዘሕዝን እምበር ሕጂ ዘለዎ ቦታ ኩልና ንልህቦ ኩልና ንደልዮ ኩልና ንጸምዖን ንናፍቆን ቦታ እዩ ብመዓልትና ድማ ኩልና ናብኡ ኢና ክንከይድ ክንራኸብ ኢና ድማ ኣብ ሰማይ ክንራኸብ ኢና ኣብ ላዕሊ ብሓንሳብና ኣምላኽና ክነምልኽ ኢና መዓልቲ ክርስቶስ ትመጽኣና ኩልና ንርከበሉ መዓልቲ ኣሎ ኣብ ሰማይ ክንራኸብ ኢና ለዚ ዘን ቃላት እዚአን ናይ ምፅንናዕና ምኽንያት ስለ ዝኾና ስድራ ቤት በዘን ቃላት እዚአን ደጊምና ክንራኸብና ሓሰብኩም ክትጸናንዑ ብፍቕሪ ኣምላኽ ይዝምዕደልኩም ንምስጥ ንዓኹም ዝኸውን ድማ እግዚኣብሔር መንፈሱ ስለ ዘፍስስ ኣቦ ምሕረት ኣምላኽ ኩሉ ምፅንናዕ ብፀረባና ዘበለ ኩሉ ዘጸናንዓና ንሱ እዩ ስለ ዝብል ንስድራ ቤት ምፅንናዕ ክኸውን ክንጸሊና ሰዓት ኣኽሉ ስለ ዝኾነ ናብ ትዝቕፀል መደብ ምንታን ክንከይድ ኩልና ንጸሊ እግዚኣብሔር እዞም ኣብዚ ዘለናን እነርሑቐን ቀረባን ዘለዉ ስድራ ቤታት ናይ ምፅንናዕ መንፈስ ክትንድፎም ክረኽቦም እሞ እግዚኣብሔር ከጸናንዕ ዝኽእል መንፈስ እዩ ርሑቕ ኣይረሕቆን እዩ ቦታ ይድርቶን እዩ ኢዱ ክዝርግሕ መንፈስ ቦይ ዘይኮነ መንፈስ ሓጎስ ምንታን ክኸቦም እሱ ምንታን ክዳኑ ናይ ምስጋና ክዳን ክህቦም ክንጸሊና እግዚአብሔር አምላኬ በኢየሱስ ክርስቶስ ስም ይጸልያለሁ። ሕጂ ንስድራ ቤት ዘበለ ሁሉ ንጽናዕኻ ኸቦ ይጸልያለሁ።
ጓይ ልበይ አውሽ ተንስ አዘዘን መጽንና አኻን ነፍሰ ያሐቆሳ ከም ዝብል ቃልካ መጽንና አኻይ ነፍስና ያሐቆሳን ከጸነን አንዘቀልሞ ሕጂ አምላኽ አቦጌታ ኢየሱስ ክርስቶስ በመሕረትካ በመጽንና አኻ አብዘ ስድራ ቤት እዚ ክትጋር ጽልያለሁ እዚ ስድራ ኣብ ዘለዎ ኣብ ዓድን ዘሎ ኣብ ርሑቕ ዘሎ ኣብ ዘለው በኢየሱስ ክርስቶስ ስም መጽንና አኻ ክረኽቦ ጽልያለሁ አቤቶም መጽንና መንፈስካ ከአዝ ጽልያለሁ ሰላምካ ልልህ ሰላምካ ይሕደር በኢየሱስ ስም ልቦም ዘንን በኢየሱስ ስም ሐዘሮም አርሕቕ ካብኦም ናይ ሐዘር መንፈስ ይግፈፍ በንጻሩ ናይ ምስጋና ኃይል ክረኽቡ በኢየሱስ ስም ጽልያለና እዚ ስድራ ቤት ኢድካ ተሕለፎ እዚ ስድራ ቤት መጽንና አኻ ይሕለፎ እዚ ስድራ ቤት በኢየሱስ ስም ጓይን ሐዘንን ዝኽትት ናይ መጽንና መንፈስካ ክረኽቦ ጽልያለና እግዚአብሔር ስለዝገበርከ ይመስገነካ በስም ተፍቅሮ ወድኻ ኢየሱስ ክርስቶስ አሜን። ጎይታ ይባርካ ፓስተር ከምቲ ዝበሎ ሃውና ተስፈ አይጠፋን ተፈሊና እምበር ክንረኽቦ ኢና እግዚአብሔር ይመስገን። ኢየሱስ ጌታ ነው። ተስፍሽ አልጠፋም። ያው ከኛ ተለይቷል እንጂ የጠፋ ወንድም የለንም። እኛም ሁላችን ደግሞ ስንሄድ እናገኘዋለን። አሁን በመካከላችን የምንወደው ዘማሪ መስፍን ስላለ እሱን ወደ መድረክ እጋብዘዋለሁ። Yeah.
ነው። ሃሌሉያ እግዚአብሔር ረፍታቸው። አሜን በሉ። በእግዚአብሔር ያለ ሰው ረፍታ፣ ደስታ፣ ሰላም አለ። ኢየሱስ ክርስቶስ ጌታ። ሃሌሉያ ሲያጨብጭብ እግዚአብሔር እናመሰግናለን። በሁሉ እግዚአብሔር ይመሰገናል። አሜን ሃሌሉያ። እግዚአብሔር መልካም ተነስተቆን እናመስግን። እግዚአብሔር በእውነት እግዚአብሔር በሁሉ ይመሰገን። አሜን ሲያጨበጨበ
እንሰማለን። ኢየሱስ ጌታ ነው። ጌታ ማለት ምስሌ እንግዲህ በእግዚአብሔር ተስፋ ማድረግና እሱ መታመን ሁሉ ጊዜ መልካም ነገር እንዲሆንልን ያግዘናልና በነገር ሁሉ እግዚአብሔር ስም የተመሰገነ ይሁን። አዛ ንሽተ ኢትዮጵያ ሰዋታ በታሪክ ህይወትና ተስፋ ሁሉ ዘርዝረን አሁንዶ አይነትና ግና ስሙ ቃልና ታሪክ ህይወቱ ከነን ቢና ማለት ነው። ተስፋ ካብ አቡ አቶ አልሐሙ ተኸላሉ አዲ ወይዘሮ አብራት ክብረ ወልድን ኣብ ጉንበት 1571 ኣብ ዓሰብ ኤርትራ ተወሊዱ። ተስፋ ዓለም ካብ 10 ኣባቱ መበል ካልኣይ ውሉድ ኮይኑ ካብ ንእስነቱ ኣዝዩ ፍትውን ፈቃድን ሕውስ እዩ። ናይ ትምህርቲ ዕድሜኡ ምስ ኣኸለ ድማ ብምዕራብ ማእከላዊ ደረጃ ትምህርቲ ቤት ትምህርቱ ኣብ ቤት ትምህርቲ ሰነተ ፋሚልያ ተማሂሩ። ናይ ካልኣይ ደረጃ ትምህርቲ ድማ በቲ ግዜ ካብ ሙሉእ ኣስመራ ብሉፃት ተመሃሮ ክትቅበል ዝነበረት ቤት ትምህርቲ ሳተአና ትምህርቱ ብግቡእ ተኸታተሉ። እንተኾነ ኣብቲ ግዜ ብዝሓበሮ ልዑል ሃገራዊ ስምዒት ትምህርቱ ኣቋሪፁ ኣብ 1987 ናብ ሜዳ ወሪዱ ናብ ቃልሲ ወሪዱ። ኣብ ሜዳ ድማ ኣብ ዝተፈላለየ ፅንተታት ብዝተፈላለየ ውግኣትን ተዋጊኡን ኣዋጊኡ ምስ ምግሃር ናፅነት ኣብ 1991 ባህወት ናብ ዝተፈለዩ ስድራቤቱ ተሰቢሩ። ድሕሪ ናፅነት ኣብ ትሕቲ ሚኒስትሪ ምክልኻል ሓይሊ ኣየር ከም ተሓጋጋዚ ዋና ኣዛዚ ሓይሊ ኣየር ኤርትራ ኮይኑ ተመዲቡ ብትግሃት ተወፋይነትን ኣገዲዱ። ተስፋ ዓለም ኣዝዩ ውፍይን ፃዕረኛን ዝተዋህቦ እዮ ብግቡእ ዝዓለመን ቅዱስ ሰብ እዩ። ጎኒ ጎኒ ናይ ሓይሊ ኣየር እዩ ድማ ናብ ሜዳ ኤርትራ ተሰቢሩ ንዝሓለፎ ትምህርቲ ኣብ ኣስመራ ዩኒቨርሲቲ ንክወፅኦ ዕድል ስለ ዝረኸበ ትምህርቱ ብግቡእ ትግሃትን ተገዳስነትን ብምክትታል ብልዑልነት ብኢኮኖሚክስ ተመሪቑ። ተስፋ ዓለም ብዘጋጠሞ ናይ ጥዕና ፀገም ድማ ካብ ሚኒስትሪ ምክልኻል ብወግዕን ብግቡእን ተፋልዩ። ኣብ 2015 ድማ ናብ ስደት ብምቕናዕ ናብ ጅዋ ደቡብ ሱዳን ኣንጎላ ተሰዲዱ በቲ ዝነበሮ ትምህርቲ ድማ ከም ኣካውንት ኮይኑ ብእምነትን ተወፋይነትን ሰሪሑ። ቀፂሉ ናብ ኢትዮጵያ ብምምፃእ ክሳብ ዕለተ ሞቱ ኣብ ኢትዮጵያ ክነብር ፀኒሑ። ተስፋ ዓለም ኣብ 1997 ንጌታ ኢየሱስ ክርስቶስ ከም ናይ ግሊ መድሓኒኡ ገይሩ ድሕሪ ምቕባሉ ኣብ ሙሉእ ወንጌል ቤተክርስትያንን ኣብ ሃሌሉያ ቤተክርስትያንን ኣገልጊሉ። ኣብ እምነቱ ዝነበሮ ድልዱል መግለፂ ኣብ ኣስመራ ኮይኑ ኣብ ዝተፈላለየ ዝተሰጡ ሃገራት ካብ ቤተክርስትያን ከይተፈለየ ምስ ኩሎም ኣመንቲ ኣሕዋቱ ፈተውትን ኣዝዩ ፍትውን ፈቃድን እዩ ነይሩ። ኣብ መንፈሳዊ ሂወቱ ዝነበሮ ብርቱዕን ኣሕዋቱ ወፃኢ ብእምነት ብርቱዕ ዘፀናንዕን ዝቀጥን ዝምህርን ኣዝዩ ፈቃድ ሓዊ ነይሩ። ተስፋ ዓለም ኣብ ድህነት ካብ ግምት ወፃኢ ብዘጋጠሞ ናይ ምውዳቕ ሓደጋ ብዕለት 13 ሚያዝያ 2026 ዓሪፉ። ሎሚ ዕለት 18 ወርሒ ዲና ዘለና ሚያዝያ ማለት ሚያዝያ ዝተዘበቋዕቶ እዩ። ወርሒ 4 ስነ ስርዓት ቀብሩ ብክብሪ ዝበለ ደረጃ ይፍፀም ኣሎ። እግዚአብሔር አምላክ ምስጋና ንጽህና ይሃብ። አሁን የተናገርኩትን የህይወት ታሪክ ትንሽ በአማርኛ ሳምራይዝ ላድርገውና ወንድማችን ተስፋ ዓለም በ1963 ዓ.ም በኢትዮጵያ አቆጣጠር ከአባቱ አቶ አልሐሙ ተክለአብና ከእናቱ ወይዘሮ አብርሃ ገብረወልድ ተወለደ። 10 ልጆችን ካፈራ ቤተሰብ ሁለተኛ ልጅ ነው። እና በልጅነቱ እጅግ የተወደደና ሁሉም ሰው የመግባባት አቅም የነበረው ተግባቢ ሰው ነበር። እድሜው በትምህርት ሲደርስ በዛን ዘመን በጣም ምርጥ ተማሪዎች ሲቀበል በነበረ ትምህርት ቤት ሳታና በሚባል ትምህርት ቤት ተማረ። ከዛ በኋላ ወደ ትግል ሜዳ ሄድና ከኤርትራ ነፃነት በኋላ ወደ ኤርትራ ተመልሰው በኤርትራ ኤርፎርስ ወይ ደግሞ አየር ኃይል በተለያዩ የኃላፊነት ዘርፍ እያገለገለ ነበር። ከትግል ከተመለሰ በኋላ የትምህርት ዕድል ስላገኘ በአስመራ ዩኒቨርሲቲ በኢኮኖሚክስ ተመርቆ ከዛ በኋላ ወደ ስደት አምርቶ በአንጎላ ጁባ እንዲሁም በኢትዮጵያ በነበረበት ጊዜ በተማረው ትምህርት በታማኝነት እያገለገለና እየሰራ ነበር። ከዛ በኋላ ድንገት የጤና እክል ስላጋጠመው ከዲፈንስ ፎርስ ከመከላከያ ሚኒስቴር በክብር ተሸኝቶ ከዛ ወደ ስደት አመራ። በስደት በነበረበት ጊዜ በተለያዩ የስራ ዘርፎች
ስራዎችን እየሰራና እያገለገለ ነበር። ስለዚህ ሁሉም ስለሱ የሚሰጡ ምስክርነቶች ታማኝና ፈቃድ እንዲሆን በጣም የተወደደ ወንድም እንደነበር ነው። በፈረንጅ አቆጣጠር በ1997 ጌታ ኢየሱስ ክርስቶስን እንደ ግል አዳኝ አድርጎ ተቀብሎ ከዛ በኋላ በሙሉ ወንጌል ቤተክርስቲያንና በሃሌሉያ ቤተክርስቲያን እያገለገለ ነበር። በነበረው የመንፈሳዊ ጉዞ ሁሉ እጅግ በእምነቱ እየጸና በብዙ ሰዎች አርአያ የሚሆን ወንድሞችን የሚያጸና የሚመክር የሚያበረታና በሁሉም ሲሰራበት በነበረ የመንፈሳዊ አገልግሎት እጅግ ታማኝና ተወዳጅ የነበረ ወንድም ነው። ስለዚህ ከግምት ውስጥ ያልገባ ያልታሰበ ድንገተኛ የመውደቅ አደጋ አጋጥሞ በፈረንጅ አቆጣጠር በ13 ሚያዝያ ከዚያ ዓለም ተለይተዋል። ዛሬ ደግሞ እዚህ ተገኝተን በክብር እየሸኘነው እንገኛለን። የእግዚአብሔር ቤተሰቦችን ያጽናና። እግዚአብሔር ይባርካችሁ። ወንድማችን ይህ የተባረከ ነበረ። እግዚአብሔር ደግሞ መልካም አምላክ ነው። በነገር ሁሉ መልካም ነው እግዚአብሔር። አሁን ለቤተሰብ እድል እሰጣለሁ። 1 2 ደቂቃ 3 ደቂቃ እንደው እዚህ ወጥተው ስለ ተስፌ የሚሉት ነገር ካለ ለእነሱ እድል እሰጣለሁ። በመጀመሪያ የምጠራው ዮናታን ወንድሜ ነው። እሱ መቶ ትንሽ በመቼም ስለ ተስፌ በዚህ በ2 ደቂቃ አያልቅም፣ ግን 2 ደቂቃ ወይ 3 ደቂቃ ያለው ለእኛ ሼር ያደርገናል።
ቀላል እግዚአብሔር ሌላ የሚታወቅ ሰው አይደለም። በውስጡ ያለውን ነገር እንኳን ይዞ ሁሉን ከእስማኤል ሌላ የማያውቅ ነው። ተስፋዬ ወንድማችን አሁን ከጓደኞቹ እድል ልስጥና የሚናገር ካለ ፈጠን ብላችሁ ነውና 1-2 ደቂቃ ካለ ለነሱ እድል ልስጥ። ለጓደኞቹ ካለ በፍጥነት ናና 1-2 ደቂቃ እድል ልስጥ ነው። አሁን ፕሮግራማችንን ጨርሰናል። ቀጥሎ የሚኖረው ወደ ቀብር ስነ ስርዓት የምንሄድበት ጊዜ ነው። ከዛ በፊት ግን ፓስተር ዘሪሁን የዚህ ቤተክርስቲያን ፓስተር ይህንን ቦታ ፈቅደውልን የነሱን እቃውን ገዛኸኝ ከትልቅ ይቅርታ ጋር ፓስተር ገዛኸኝ ቸርቻቸው ፈቅደውልን ይሄ ሁሉ ሳውንድ ሲስተም ያለውን ነገር በሙሉ እንድንጠቀም በጌታ ፍቅር ስለተቀበሉ እነሱን በቤተሰብ ቴንኪዩ ማለት እፈልጋለሁ። ይህንን እድል ስለሰጡን አሁን ቀጥታ የአስክሬን ሽኝት የምናደርግበት ነው። በመጀመሪያ ቤተሰብ ይወጣል። ከዛ ሁላችን እየተከታተልን የምንሄድበት ይሆናል። የቀብር ስነ ስርዓቱ የሚሆነው ገብርኤል ቤተክርስቲያን ነው። ከዚህ ሩቅ አይደለም። እየተከታተልን መኪና የሌላችሁ በመኪና ሼር እያደረግን ሪያይድ ማድረግ እንችላለን። ቦታ የሌለው ሰው እዚህ ጋር ስለምንቀርኛ መጨረሻ ይዘን እንሄዳለን። ስለዚህ ራይድ የሌላችሁ ሰዎች ቀረብ ብላችሁ ከጠየቃችሁ
በየመኪኖቹ አሳይ እናደርጋለን። ጌታ ኢየሱስ ይባርካችሁ። ቀጥታ እግዚአብሔር አምላክና መስክርካለና ሰዓድ ሊብካና አሃም ፈለጥ ቃልካ ክንሰምዕ ስሜና ድማ ክንኣምን ጸጋ ስለ ዘብዛሕካልና ትባይዛ ምን ተመተኳ ብሕይወት ይነብር ከም ዝበልካ ሎሚ ብሕይወት ንነብረሉ ቃል ሰሚዕና ኣሚንና ስለ ዝተቐበልና ብምጽኣትካ ደጊምካ ትምለስን ከለኻ ነሳኻ ስለ ተምጻእና ንመስግነካለና እጅ ድማ ናባኻ ናብቲ ዘፍቅረካ ናብቲ ዝኣመነካ ኣቦ ነፋንወለና ስለ ዝተቐበልካ ንመስግነካ ብስም አብ ወወልድ ወመንፈስ ቅዱስ አሜን። Tasfiye